ኣብ መንጎ መሪሕነት ውድብ ናጽነት ትግራይ ህወሓት ምክፋል ከም ዘጋጠመ ተፈሊጡ ማእከላይ ኮሚቴ ህወሓት ኣኼባ ካብ ዝጅምሩ ሳልሳይ መዓልቲ ከም ዘቁፅሩ ተፈሊጡሎ ጀነራል ታደሰ ንህወሓት ግልጽ መልእኽቲ መሓላሊፉሎ ጀነራል ምግበይ እውን ከም ጌታቸው ረዳ ንህወሓት ገዲፉ ክወጽእ መሪጹ ከም ዘሎ ሕዚ ዝወጹ ዘሎ ሓበሬታታት የረዱ ኣባላት ኣርሚ 15 ከም ዝተኣሰሩ እውን ተፈሊጡ ተዋጋይት ጀት እንዲ ሎሚ ከም ዝተሓምሸሸት እውን ተፈሊጡሎ ሸውዓተ ኣባላት ስድራ ቤት ኣብ ሓንቲ ፀሓይ በመርዚ ተመሪዞም ህይወቶም ከም ዝሓለፉ እውን ተፈሊጡሎ ዝብሉን ካልኦት ሓደሽቲ ሓበሬታታት ሚላትዩብ ሒዝልኩም ቀሪቡሎ ክሳብ መወዳእታ ዜናና ላይክ ሼር ሰብስክራይብ በመግባር ክትከታተሉ ብኽብሪ ንዕድም በቀዳምነት ኣብ መንጎ መሪሕነት ውድብ ናጽነት ትግራይ ምክፋል ከም ዘጋጠመ ተፈሊጡሎ እቲ ምክፍፋል ኣብ መንጎ ብዶክተር ደጀን መዝገቦን ብዶክተር ገብረመድህን ሮምሃይን ዝምርሑ ጉጅለታት እዩ ተፈጢሩ ዘሎ ጉጅለ ዶክተር ደጀን መዝገቦ ንሕወሓት ነጥፍ ጽምዶ ኣይንድግፍን ምስ ፌደራል መንግስቲ ዘለና ኣፈላላይ ብግዚያውነት ጠጠው ነብል ዝብል እንትኸውን ብዶክተር ገብረመድህን ሮምሃ ዝምራሕ ጉጅለ ድማ ጽምዶ እንደግፍ ዋላ እውን ታክቲካል ይኹን ምስ ህወሓትን ሻዕብያን ኮይና አንጻር ፌደራል ኩናት ንግጠም ዝብል እዩ ኣብ መንጎ ዶክተር ደጀንን ዶክተር ገብረመድህንን ዘሎ ኣፈላላይ ብጣዕሚ ከም ዝጸበበን ሰላምታውን ከም ዘይብሎም ዘረኸብናይ ሓበሬታ ይመላኽት እቲ ሓቂ ዋላካ ውሕዳት ዝፈልጥዎ እንትኾኑ ኣብ ቀረባ ግዜ ግን በግልጺ ናብ ኣደባባይ ከም ዝወጽእ ትጽቢት ይግበር ማእከላይ ኮሚቴ ህወሓት ኣኼባ ካብ ዝሕዙ እንሆ ሳልሳይ መዓልቲ ከም ዘቁፅሩ ተፈሊጡሎ ማእከላይ ኮሚቴ ህወሓት ክሳብ ሕዚ ኣብ ኣካል ገምጋም ሓፈሻዊ ገምጋም ከም ዘለውን እቲ ገምጋም ድማ ናብ ወሳኒ ምዕራፍ ናብ ነቐፌታን ሓርሰ ነቐፌታን ክሰጋገር እዩ ዝብል ሓበሬታ ከም ዝወፀውን ተፈሊጡ ጀነራል ታደሰ ወረደ ንነበር ህወሓት ግልጽ መልእኽቲ መሓላሊፉሎ ኣብ ባነር ብሄራዊ ሓድነት ኢልካ ብምጽሓፍን ደጋጊምካ ብምጭራሕን ዝመጽእ ሓድነት የለን ሽማሽም ብምውጻእን ብምጽላምን ሓድነት ኣይመጽእን ብሓቂ ንሓድነት ንስራሕ ቀዳማይን ካልኣይን ወያነታት ብሓፈሻ ህዝብና ስርዓታት ንምፍራስ እምበር ንኢትዮጵያ ንምፍራስ ኣይተቃለስናን ክብል ተዛሪቡሎ ጀነራል ምግበይ ሃይለውን ከም ንጌታቸው ረዳን ንሕወሓት ገዲፉ ክወጽእ መሪጹ ከም ዘሎ ዝወጹ ዘሎ ሓበሬታታት የረዱ ንሕወሓት ሸርሒ ዝተረዱ ንጌታቸው ረዳን ኣስራት ገብሮን ንሕወሓት ገዲፎም ብምውጻእ ትክክለኛ ምርጫ ዝመረጹ እንትኾኑ ጀነራል ምግበይ እውን ተመሳሳሊ መንገዲ መሪጹ ይርከብ ጀነራል ምግበይ እዚ ውሳነ ክውስን ዝገበሮ ናይ ሕወሓትን ሻዕብያን ጽምዶ ዝብልዎ ርክብ ሻዕብያ ስለዘይእመን ይቋረጽ ብምባሉ ንደብረጽዮን ከም ጸመድ ወተፈሊጡ በኒ ዶክተር ደብረጽዮን ዝተጸመደ ጀነራል ምግበይ ካልእ ሽርሒ ኣብ ልዕሊኡ ከይፈጸሙ ከይቀደሙኒ ክቀድሞም ብምባል ናይ ባዕሉ ሓይሊ እናደራጀ ከም ዝርከውን ዝረኸብናይ ሓበሬታ ይመላኽት ኣባላት ኣርሚ 15 ከም ዝተኣሰሩ ሕዚ ዝወጹ ዘለዉ ሓበሬታታት ኣመላኺቶም እቶም ሰላማዊ ሰልፊ ወፂኦም ተባሂሎም ተኣሲሮም ዘለዉ ኣባላት ኣርሚ 15 ክፍለ ሰራዊት መቐለ መከናይዝድ ኣተኽልቲ ኪዳነ መኮንን ኣየለም ብሮም ኣብራራም ጸጋይ ብቕልጽመይ ታሪኩ ፍትዊ ደሳለኝ ሃይላይ በየነን ክብሮም ሽሻይን ኣተኽልቲ ሸሪፎን ኣብ ቀይዲ ዝወዓሉ እንትኾኑ ካልኦት እውን ገና ዝእሰሩ ኣለዉ እዮም ሞባይሎም ተመንጢሎም ቤተሰብ ምጥያቕ እውን ከሊኦምዎም ከም ዘለዉ እቲ ዝረኸብናይ ሓበሬታ የመላኽት ተዋጋይት ጀት ህንዲ ከም ዝተሓምሸሸት ተፈሊጡሎ ሎሚ ዓርቢ 12 ሕዳር 2018 ዓ.ም ኣብ ዱባይ ይካይዳ ብዝነበረ ዓለም ለኻዊ ምርኢት ዱባይ ኤርሾው ናይ ህንዲ ተዋጋይት ጀት ተሓምሻላ ናይ ህንዲ ሓይሊ ኣየር ንብረት ዝኾነት ኣብ ውሽጢ ሃገራት ዝተሰርሐት ሃልክ ቲጃስ ማርክ 1 ዝተባሃለት ተዋጋይት ጀት ከም ዝተሓምሸሸት ተገሊጹሎ እታ ነፋሪት ዘብርር ዝነበረ ፓይለት ሞማቱ ድማ ተረጋጊጹ ሸውዓተ
አባላት ስድራ ቤት ኣብ ሓንቲ ፀሓይ ብመርዚ ተመሪዞም ከም ዝሞቱ ተፈለጡሉ። ፖሊስ ክልል ማእከላዊ ኢትዮጵያ ኣብ ዞባ ምብራቅ ጉራጌ ወረዳ መስቃን 7 አባላት ስድራ ቤት ብመርዛም ምግቢ ሂወቶም ምሕላፉ ኣፍሊጡሉ። ካብቶም 8 አባላት እዛ ስድራ ኣቦ ምስ 6 ደቁ ማለት እውን 7 ሰባት ብመርዚ ተለኺፎም ሂወቶም ሓሊፉሉ። እቲ ሕልፈት ኣብ መንጎ 6 ክሳብ 11 ሕዳር 2018 ዓ.ም ዝተፈጸመ ኮይኑ እቲ ዝዓበየ ዕድመ 46 ዓመት እንትኸውን እቲ ዝነኣሰ ድማ 7 ወርሒ ከምኡውን ወዲ 1 ዓመት ዝርከብዎም እዮም። እቲ ኣብ ሂወት ዝተረፈት ኣዶ ወይዘሮ ዳመነሽ ደንበል እዚ ኣብ ሆስፒታል ዳግማዊ ምኒልክ ኣብ ኣዝዩ ብርቱዕ ክንክን እናተሓገዘት ብሂወት ከም ዘላን ከምኡውን ሕልፈት ሰብኣያን ደቃን ከም ዘይፈለጠት እውን ተገሊጹሉ። እቲ ናይቲ ወረዳ ፖሊስ እቲ ምግቢ ብኸመይ ከም ዝተመረዘ ንምፍላጥ ኮሚቴ ኣጣይሹ ኣብ ምርመራ ይርከብ። ምክትል ኮማንደር ያለው ተመስገን ከም ዝገለጾም ኣብቲ ተግባር ካልእ ኢድ ክህልዎ ይኽእል እዩ ብዝብል ጥርጣረ 10 ሰባት ኣብ ቁጥጥር ኣትዩ ንምርመራ የጻረሉ። ፖሊስን ውጽኢት ምርመራ ኣስክሬን ይጽበ ከም ዘሎን ሓበሬታ እንተተረኺቡ እውን ንህዝቢ ክቃላሕ ከም ዝኾነ እውን ኣረጋጊጹሉ። ኣብ መወዳእታ ድማ ኣብ ትግራይ ዝተቋረፀ ዓለም ለኻዊ ምፅራይ ገበናት ዳግም ክጅመር ፃውዒት ቀሪቡሉ። 50 ዓመት ሙላዕ ኩናት ትግራይ ኣመልኪቱ ዝወፀ ዓለም ለኻዊ ፀብፃብ ዋላ እኳ ውዕሊ ፕሪቶርያ ኣቦቱ እንተሃለወ ጥሕሰት ሰብኣዊ መሰላት ይቕፅል ከም ዘሎ ኣፍሊጡ። ትካል ሰብኣዊ መሰላት ዓለም ለኸ ማሕበር ሶምያ ሕጊ ምስ ዘይመንግስታዊ ትካላት ብምትሕብዋር ኣብ ዘውፅኦ መግለፂ ጅምላዊ ዓመፅ፣ ፆታዊ ጥቕዓት፣ ፆታዊ ስቅያትን ፆታዊ ባርነትን ኮነ ኢልካ ዝግበረ ጥሜትን ዝርከብዎም ገበና ሕዚ እውን ደው ዘይምባሎም ሻቅሎት ከም ዝፈጠረሉ ገሊጹ። እቶም ትካላት ሰብኣዊ መሰላት ማሕበረሰብ ዓለም ዘይሸራው ብዝኾነ መንገዲ ነቲ ኩነታት ክምርምር ሰብኣዊ ተበፃሕነት ከረጋግፅ ኣብ ልዕሊ ገበናት ኣንጻር ሰብኣውነትን ገበናት ኩናትን ተሓታትነቱ ክረጋገፅ ተላብዮም። ኣቦ እምበር ትካል ባህሪ ማርክ ስቲቨን ሲቢ ወጋዊ ውዕሊ ደው ምባል ተፃወታት ኣብ ቦትኡ ዋላ እውን እንተሃለወም ዓመፅ ምምዝባልን ሰፊሕ ግሰት መሰላትን ኣብ ኢትዮጵያ ናው ኮይኑ ይቕፅል ኣሎ ክብል ገሊጹ። እቲ ኣቦ እምበር ወሲኹ ምቁራፅ ዓለም ለኻዊ ኮሚሽን ክኢላታት ሰብኣዊ መሰላት ኢትዮጵያ ሓደገኛ ሓጓፍ ገዲፉ ከም ዘሎ ብምግላጽ ማሕበረሰብ ዓለም ካልእ ወለዶ ቅድሚ ምስቃዩ ተኣማንነት ዘለዎ ናይ ምክትታል ፍትሕን መስራሓትን ዳግማይ ክዘርጋሕ ሕዚ ክሰርሕ ኣለዎ ኢሉ። ዝኸበርኩም ተኸታተልቲ ሜላቲዩብ ሎሚ ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ንሰናይ ምክትታልኩም ድማ ዜና ኢና ነመስገነ። ሰላም